መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብሪ ኣብ እናተዳለወት እትቐርብ መደብ እያ። ኮፎቲ ልሳነይ መን ዩ ዝዓፅወኒ ኣይሰገድን ኣነ ኣብ ጣዖት መላኺ ኣታወኺ ግና መሰለይ ፍትሒ ሰላም ከመይ ትውዕሉ ክቡራት ተኸታተልትና ንሎሚ ዝበልናዮ ትሕዝቶ መደብና ንፍልም ኣለና ክሳብ መወዳእታ ምሳና ክትፀንሑ ምዃንኩም እምነትና እዩ። ሰናይ ምክትታል። ኣብዘን ዝሓለፋ ቀረባ መዓልታት ኣብዚ ማሕበራዊ መራኸቢታት ሓያሎ ብወገን ትግራይ ዝተማረኹ ኤርትራውያን ወተሃደራት ቃለ ምሕትት ከካይዱ ክንዕዘቦም ቀኒና። ነቲ እቶም ዝረአዩ ዘለዉ ምሩኻት ብሓቂ ኤርትራውያን ድዮም ኣይኮኑን ዝብል ምስሉይ ክትዕ ንጎኒ ንግደፎ ሞ ናብቲ ብዙሓት ተዓዘብትና ናብ ምድላው መስትያት ቤትና ዝፀሓፍዎ ፅሑፍ ወይ ብመልክዕ ሕቶ ዘቕርብዎ ዘለዉ ምሕፅንታን ሕቶን ክንሰግር። እቲ ዝለዓል ዘሎ ጥርዓን መስትያት ቤትና ስለምንታይ እያ ድሃይ ምሩኻት ኤርትራውያን ኣብ መደባታ ዘይተቐርብ ዝብል ተደጋጋምን ቀጻልን ሕቶ እዩ። ነዚ ከዓ መብርሂ ክንህበሉ ግድን ስለ ዝኾነ እንሆ ብዛዕባ እዚ ጉዳይ ክንዛረብ መሪፅና ኣለና። ብቐዳምነት ኣብ ኩናት ሞት መቕሰልትን ምምራኽን ሰራዊት ክህሉ ባህርያዊ እዩ። ሓደ ሰራዊት ክንዲዝሓየለ ይሓይል ብዘይ ክሳራ ኣብ ቅድሚ ኩናት ደው ክብል ኣይክእልን እዩ። ስለዚ ድምፂ ምሩኻት ናይ ምዕፋን ዝኾነ ይኹን ዕላማ የብልናን። እቲ ዓብዪ ፀገም ዝኾነና ግን መስትያት ቤትና መደባታ ኣብ ዩቱብ እያ ትፍንዎ። ፀኒሑ ከዓ ብመንገዲ ሳተላይት ቴሌቭዥን ኤሪሳት ኣቢሉ ናብ ውሽጢ ዓድን ከባቢ ኤርትራን ይፍኖ። ስለዚ መደባትና ብቐጻሊ ብዘይ ፀገም ክንፍኑ እንተኮይና ሕግታት ዩቱብ ክንክተል ግድን ይኸውን ማለት እዩ። እዚ ናይ ምሩኻት ቪድዮ ብምሉኡ ዋንነቱ ገሊኡ ናይ ዛራ ሚድያ፣ ገለ ናይ ትግራይ ቲቪ ወይ ድማ ናይ ወያነ ቲቪ እምበር ናይ መስትያት ቤትና ኣይኮነን። ንሕና ከም መስትያት ቤትና ከዓ ምስዘን ዝጠቐስናየን ትካላት ዜና ቪድዮ ናይ ምልቕቓሕ ውዕል የብልናን። ስለዚ ነቲ መደባተን ከም ዘለዎ ኣውሪድና ኣብ ቻነልና ክንፅዕኖ ዝኾነ ሕጋዊ ፍቓድ የብልናን። እቲ ክንገብሮ ንኽእል ከምቲ ክሳብ ሕጂ ክነካይዶ ፅናሕና ኤርትራውያን እዚ ናይ ኢትዮጵያን ናይ ትግራይን ኩናት ብቐጥታ ንዕኦም ዝምልከት ከም ዘይኮነ ምሕባርን ብተወሳኺ እውን ናብቲ ኩናት ንምጥሓል ኣብ ውሽጢ ዓዲ ዝካየድ ዘሎ ግፋን ግፍዕታትን ምቅላዕ እዩ። እቲ ካልእ ካብ ሕግታት ዩቱብ ነፃ ኮይኑ ዘይሕትት ስራሕ ግን ብቐጥታ ሳተላይት ቴሌቭዥን ኤሪሳት ትዝርግሖ ከም ዘላ ኣካየዲ ስራሕ ኤሪሳት ኣቶ ሄኖክ ተኽለ ገሊፅዎ ኣሎ። ስለምንታይ ድምፂ ምሩኻት ኤርትራውያን ካብ መስትያት ቤትና ዘይሰማዕና ኢልካ ዝግበር ቁጥዐን ነዛ ማዕከን ዜና ሓንሳብ ከም ህግደፍ ሓንሳብ ምስ ተደናጋፂት ህግደፍ ክትምድባ ምህቃን ግን ፍፁም ጌጋ እዩ። ኣብዚ ናይ ዩቱብ መድረኽ ብፀለመ ንውልቀ ሰባት ዘጥቅዕ ናይ ሓሶት ሓበሬታ ዘመሓላልፍ ናይ ካልእ ንብረት ዝኾነ ቪድዮታት ብኢደዋኒኑ ከም ናቱ ኣምሲሉ ዝዝርግሕ ይኹን ናይ ፅልኢ ጎስጓሳት ዘካይድ ዕምሩ ሓፂር እዩ። ንሕና ከዓ በቲ ዝተፈቐደልና ኣገባብ እናኸድና ሕጊ ተኸቲልና ክንሰርሕ ስለ እንደሊ ንከምዚ ዝኣመሰለ ሓደጋ ሃንደራ ኢልና ክንኣትዎ ኣይመረፅናን። እንተ እቲ ምምራኽ ይኹን ሞትን መቕሰልትን ግን ባህርያዊ ስለ ዝኾነ ኣይንክሕዶም። ነቲ ኣብዘይምልከቶ ክመውት ዝግፈፍን ዝግፋዕን ዘሎ ህዝብና ከዓ ብተደጋጋሚ ድምፂ ክንኮነሉ ፈቲልና ኢና። ስለዚ እቲ መስትያት ቤትና ካብ ካልኦት መራኸቢ ብዙሃን ተለቂሓ ናይ ምሩኻት ቪድዮ ዘይቕረበትሉ ምክንያት ሓደን ሓደን በዚ ክንጠቕሶ ፅናሕና ሕጊ ዘይፈቕዶ ማሕለኻታት ምዃኑ ከነፍልጥ ንደሊ። ካልእ ኣብ ዓዲ ዳዕሮ ዝተፈፀመ ደብዳብ ሰላማውያን ሰባት ንምንታይ ዘይቕረብኩም እውን ተባሂልና ኢና። መልሱ ከዓ ተመሳሳሊ እዩ። ሰባት ሙሉእ ኣካላቶም ብደም ተሓፂቦም ኣዴታትን ህፃናትን ካብ ፍርስራስ ኣእማን ተፋሒሮም ክወፁ ወይ ብከቢድ ማህረምቲ ኡይ እናበሉ ኣብ ቻነላት ዩቱብ ምቕራብ ብውሽጣዊ ሕጊ ዩቱብ ይቕፅዕ እዩ። ጎነፃዊ ብዕሉግ ቪድዮታትን ናይ ፅልኢ ጎስጓሳትን ዝኣመሰሉን ትካል ዩቱብ ኣይሰኣናግድን እዩ። ነዚ ተቐቢሉ ኣብ ዩቱብ ክቕፅል ዝደሊ ፀገም ኣይህልዎን። ብገዛእ ፍቓዱ ኣብ ማዕከናት ዜና ድላዩ ዝብልን ዝገብርን ግን ከምቲ ዝበልናዮ ዕምሩ ሓፃር እያ።
እቲ ሎሚ ሎሚ ዝረአ ዘሎ ንኹሉ ናብ ማዕከን ዜና ኣምፂኻ ምዝርጋሕ ብሞራል ይኹን ብኩሉ መለክዒታት ቅቡል ኣይኮነን። ኣብዝ ሓለፈ ኣብ ሞት ሓደ ህቡብ ኢትዮጵያዊ ድምፃዊ ዝተረእየ ናይ ዩቱበራት ዕግርግር ኣብቲ ሃገር ንብዙሓት ዝቆጥዐ ተግባር እዩ ነይሩ። ገለ ጋዜጠኛታት ኢና ባህልቲ ኣብ እዋን ቀብሪ ናይ ሬሳ ሳንዱቕ ተደጊፎም ካሜራ ክቐርፁ ገለ ወላዲቱ ከመይ ኢላ ከም ዝበኸየት ንተኸታተልቶም ከርእዩ ዝደልዩ ሓደሓደ ከዓ ኣብ ዘይተረጋገፀ መን ከም ዝቐተሎ ዝሕብር ቪድዮ ክስርሑ ብዙሕ ኣፀያፊ ተግባራት ተራእዩ ነይሩ። ኣብዚ ኩሉ ጋዜጠኛ ዝኾነሉ ዘመን ኣብ እዋን ቀብሪ ካብቶም ካብ ልቦም ሓዚኖም መቕረቦም ክቐብሩ ዝተረኽቡ እቶም እቲ ቀብሪ ከመይ ከም ዝነበረ ክዝርግሑ ዝመፁ ሰብ ካሜራ ዝበዝሕሉ ዝሕዝን እዋን ንኣነባብራና ብኣሉታ ቀይርዎ እዩ። መስትያት ቤትና ፈለማ ስራሕ ኣብ ጀምረትሉ እዋን ሓደሓደ ቪድዮታት ካብ ገለ ቻነላት ተለቂሓ ብምዝርግሓ ኣብ ፈተና ኣትያ ከም ዝነበረት ትዝከር እዩ። ኣብ ካልእ ኣጋጣሚ እውን ባዕሎም ቪድዮ ሊኢኹምልና ከብቅዑ ተመሊሶም ናብ ዩቱብ ከሲሶም ዘጥቅዑና ኣካላት ነይሮም። ንኹሉ ግን ብውሽጥና ጌርና ፀርናዮ ክንከይድ መሪፅና። ሎሚ ሓደሓደ ቻነላት ኣሳእልና ብዘይፍቓድና ወሲደን ንዓኣተን ከም ዝጥዕመን ፀለመ ሓዊሰን ይልጥፍኦ እኳ እንተለዋ ክሳብ ሕጂ ካብ ጌጋታትን ይመሃራ ይኾና እየን ብምባል ሸለል ክንብለሊና ፀኒሕና ዘለና። ምኽንያቱ ከዓ ግዜ ክምህረን ኢልና ዕድል ክንህበን ስለ ዝመረፅና እምበር እንታይ ክግበር ከም ዝኽእል ስለ ዝጠፋኣና ኣይኮነን። ኣብ መወዳእታ ስራሕና በቲ መልእኽትና ክንሕልፍ መድረኽ ዝፈጠረልና ሕግታት ትካል ዩቱብ ተማእዚዝና ክንሰርሕ ምዃንና እናፍለጥና ከም ቀደምና ኣብ ህልው ፖለቲካውን ማሕበራውን ኩነታትና ብልዙብ ኣገባብ ሓበሬታ ኣብ ምትሕልላፍ ክንነጥፍ ኢና። ነቶም ወትሩ ንመስትያት ቤትና ትከታተሉ ርእይቶኹም ትቡና ብዝተፈላለየ ኣገባብ ትደጋግፉና ክንሕይል ትምነዩ ክንጠፍእ እንከለና ተሸቂልኩም ድሃይ ትገብሩ ካብ ልቢ ከነመስግነኩም ንፈቱ። ንዓመታት ከይተሓለልኩም ምሳና ስለ ዝተጓዓዝኩም እውን ኣብ ልዕሊኹም ኣብ ልዕሊ ተኸታተልትና ዘለና ኣኽብሮት ክንገልፀልኩም ንደሊ። ጌጋታት ምስ እተስተውዕሉ ሃናፂ ነቐፌታ ክንቅበል ምዃንና እናገለፅና ንሕጂ ክንሰናበተኩም ኢና። ብሩኽ ግዜ። መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራ ዝተፈላለየ ፅሑፋት ተንቀሳቐሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተራድወት እትቐርብ መደብ እያ። ኮፎቲ ልሳነይ መን እዩ ዝዓፅወኒ ኣይሰገድን ኣነ ኣብ ጣዖት መላኺ ክጣወኺ ግና መሰለይ ፍትሒ